ጽላለቱ ፈተውኩ ወነበርኩ ወሪሆን የጦም ለጉርኤ አብኡን ቤተ ወይን ገብሮ ላይሌ ፍቅረ አጽኖኒ በፍረት ሰደቁን በአክዋ ለስመ ተነደፍኩም በፍቅሩ የማኑ ተሐቅፈኒ ወጸጋሙ ታይተር እዝየም አምሃልኩክን አዋልደ ኢየሩሳሌም በኃይሉ በጽኑም ለገዳም አመ ተንሳ ዋንሳ ኩሎ መታነ አፈቅሮ እስከ አመ ፈቀደ አመ ተንሥአ ዋንሳ ኩሎ መታነ አፈቅሮ ከመ ፈቀደ አመ ተንሥአ ወአንሥአ ኩሎ ሙታነ አፈቅሮ እስከ አመ ፈቀደ አመ ተንሥአ ወአንሥአ ኩሎ ሙታነ አፈቅሮ መፈቀደ ተንሥአ ወአንሥአ ኩሎ ሙታነ አፈቅሮ እስከ አመ ፈቀደ አመ ተንሥአ ወአንሥአ ኩሎ ሙታነ አፈቅሩ እስከ አመ ፈቀደ ተንሥአ ወአንሥአ ኩሎ ሙታነ አፈቅሮ እስከ አመ ፈቀደ ነስገደ ወነሰግድ ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋሕድ ስግዱ ወንሰግድ ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋሕድ ስገዶ ወንሰግድ ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋሕድ ስግዱ ወንሰግድ ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋሕድ ስገዶ ወንሰግድ ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋሕድ ስግዱ ወንሰግድ ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋሕድ ካልእ መሃለይ ቃል ወልድ ኡሄን ሀው እትመጻ እንዘ ይቀንጽ ማእከለ አድባር ወያን በሰብስ ዲበ አውግር ይመስል ወልድ ኡሄ ከመ ይጠሎ ከመረ ዘሀየል ውስተ አድባረ ቤቴል ናሁ ውእቱ ይቀውም ድህረ ዕረፍት ወይሀውፅ እንተ መሳክ ወይድን እንተ ተድባ ወያወስእ ወልድ ኡሄ ወይብለኒ ተንሥእ ወኒ ቅርብቴ እንተ ያሰናይ ትርግቤ
ሽመናው ክረምታ አለፈ ዝናም ገብ አድሬሁ ጽያ ስራ በውስተ ምድርነ ጊዜ ገሜድ በጽሐ ቃለ ማዕነቅ ተሰምዐ በምድርነ በለስ አውፅአ ሰርቀ አውያን ጸገይ ወሃቡ መዓዛ ተንሲ ወኒ ቅርብቴን ትያ ሰናይ ትርግቤ ውስተ ጾላለተ ኮክ ቁሩብ ጥቅም አርኤን ገጸከ ወአስማዐነ ቃለከ እስመ ቃልከ አዳም ወገጽከ ልሆይ አስገሩ ለነቆና አጸለን እሳነ ለያማሰነ አጸደ ወይነ የጅ ወልደ ሆየ ሌተ ወአነ ለቱ መኑ ይጣደው ለወልደ ሆየ እስመ ልዑል መዝራዕተ ማኑ ዘይትራይ ውስተ ጽያት እስከ ሰብአ ያስተንፍስ ዕለት ወያንቀለቅል ጽላሎት ተመየጥ አንተ ወልደ ሆየ ወተመሰላ ለወይጠል ወይር አያከ አዋልደ ኢየሩሳሌም ወከመ ወርደ ሀየል ውስተ አድባረ ዱሃን ቅንጽ አንተ ወልደ ሆየ ወከመ ይጠል በአራትየ ወበለያልየ أحس زعف قرأت نفسي حسس كوي ركب كوي سواء كوي تستوني اتنسى أو أعود حجرة وسط مسيطات وسط مرحب أحس زعف قرأت نفسي حسس كوي ركب كوي سواء كوي تستوني ركب وري مع كبت اللي أكتب حجرة ريكم إنه زعف قرأت نفسي نسيت هل فيها مني همه يتجزي ركب كوي زعف قرأت نفسي أحس كوي ويحد جوس كسر أبا كوي سبيت أمي ووسوسات يأتي هل أنت سنتني أمالك كن أول دير ساليم بحيلو ونسقن أولى قدام أما تنسى وأنسى كله متانه أفقرو اسك أما فقد سبحات لاب ولد من فتح قدس العالم والعالم أعلم أما تنسى وأنسى كله متانه أفقرو فقد ما تنسى كل متان أفكر إسك أما فقد أما تنسى وأنسى كل متان أفكر إسك أما فقد ما تنسى كل متان أفكر إسك أما فقد وما تنسى وأنسى كل متان أفكر إسك أما فقد تنسى كل متان أفكر إسك أما فقد سجد ونسجد كلنا لأب وولد ومنفس قدوس ሥላሴ ዋህድ ወንሰግድ ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋህድ ስገዶ ወንሰግድ ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋህድ ወንሰግድ ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋህድ ስገድ ወንሰግድ ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋህድ ወንሰግድ
ኩልነ ለአብ ወወልድ ወመንፈስ ቅዱስ ሥላሴ ዋህድ መኑ ይእቲ ዛቲ ተዐርግ እምገዳም ከመ ደመና ዘጠፈረ ሰማይ ወከመ ሰርጸ ጢስ እጥነታ ክልኤ አጥባትኪ ያውህዛ ሀሊበ ከርቤ ወስሂን ወእምኩሉ ጸበለ ኤፌኔዎስ ናሁ አራቱ ለሰሎሞን ሰላሃልያን ወአውዳ ወእምሃያላነ እስራኤል ኩሎሙ ውሁዛነ አስይፍት ምሁራነ ቀትል ብእሲ ብእሲ ሰይፉ ዲበ መንቀይቱ ይትሜሰሎ በድንጋጌ ሌሊት ወጾር መጾረ ገብረ ለርእሱ ንጉሥ ሰሎሞን ወእምዕፀወ ሊባኖስ አእማዲሁ ገብረ ዘብሩር ምስማኩ ወዘወርቅ መንበሩ ዘሜላት ውስጡ ንጹሕ በእብነ ሰንፔር አፈቅር ፈድፋደ እምአዋልደ ኢየሩሳሌም ጻእ ትርአያ አዋልደ ጽዮን ለንጉሠ ሰሎሞን በአክሊል ዘአስተቀጸለቶ እሙ አመ ዕለተ መርአሁ ወአመ ዕለተ ፍስሓ ልቡ ነያ ሰናይት እንተ ሀብዬየ ነያ ሰናይት አዕይንትኪ ዘርግብ ስዕርትኪ ከመ መርኤተ አጣልየ እለተከስታ እምደብረ ገለዓድ ስነኪ ከመ መራኢ እለተቀርጻ ወእለ ወፃ እምህጻብ ኩሎን እለ ይመነትዋ ወአልቦ ምኒሆን መካን ከመ ፍስሖ ቅይህ ከናፍርኪ ንባብኪ አዳም ከመ ቅርፈ ሮማን መላትህኪ እንበለ አርምሞትኪ ወከመ ፈድፋደ ዳዊት ክሳድኪ እለተ ከመ ማይፈደ ዳዊት ክሳድኪ እለተ ሃንጸ ዲበ ተልፍዮስ አሰርቱ ምእት ንዋየ ሐቅል ስቁል ውስቴቱ ሀበ ኢይሬእዮ ሰብ ወይበጽሖ ፀሐይ ወኩሉ መዋጽሕተ ቤቱ ሀያላን ወጽኑዓን እለ ይዓቅብዎ ሰለስቱ እደው ክልኤ አጥባትኪ ከመ ክልኤ እጉለ መንታ ዘወይጠል ዘይትረአይ ውስተ ጽጌያት እስከ ሶበ ያስተነፍስ ዕለት ወይትሐወስ ጽላሎት አሐውር ለልየ ሀበ ደብረ ከርቤ ውስተ አውግረ ሲሂን ምዑዝ ወይትቀባእ እመዓዛሁ አውለአ ገዳም ወይበልዑ አዕዋፈ ቈላት ወይመውታ እስመ ይሄድሳ ውርዙቶን ወኩለንታኪ ሰናይት እንተ ሀቤየ አልብኪ ነውር ወኢምንትኒ ላዕሌኪ ንኢ እምሊባኖስ መርዓት ንኢ እምሊባኖስ ንኢ ወትወፅኢ እምቅድመ ሃይማኖት ወታስተርኢ ውስተ አድባረ ጽባህ እምርስነ ሳኔር ወኤርሞን እንዘ ትሰቀዩ ጠለ እምግበ በአናብስት ወእም አድባረ አናምርት ራህራህክኒ እህትየ መርዓት ራህራህክኒ ምዕረብ አዕይንትኪ በአሃቲ ንብረተ ክሳድኪ ሚ አዳም አጥባትኪ እህትየ መርዓት ወሃሊቦን ይምዕዝ እመዓር ወሰኮር ወእምተምር ዘውስተ ገነት ጥቀ አዳም አጥባትኪ ወይን ወመዓዛ እፍረትኪ እምኩሉ አፈው ጸቃውዕ ይውህዝ እምከናፍርኪ ሃሊብ ወመዓር
እምታሕተ ልሳንቺ ወፄና አልባስቺ ከመ ፄና ስሂን ገነት እጹት እህትየ መርዓት ገነት እጹት አዘቅት ህትምት ፍናወዚአቺ ሀበ ኢይሬእዮ ቼንያ ወኢይከርዮ ሰራቂ ገነት ምስለ ፍሬ አቅማህ ቆ ምስለ ናርዶስ ናርዶስ ምስለ መጽሪ ቀጺመታት ወቀናንሞስ ምስለ ኩሉ እፀወ ሊባኖስ ከርቤ ወአልው ምስለ ኩሉ መቅድመ እፍረታት ነቃ ገነት አዘቅተ ማየ ሕይወት ዘይውህዝ እምሊባኖስ ተንስእ ሰሜን ወነአ ደቡብ ንፋስ ገነትየ ንፋህ ገነትየ ዘይሐውዝ አፈወተ ዚአየ ለይረድ ወልድ እሁየ ውስተ ገነቱ ወይብላዕ እምፍሬ አቅማሂሁ ቦይኩ ውስተ ገነትየ እህትየ መርዓት አረርኩ ከርቤየ ምስለ አፈዋትየ በላይኩ ህብስትየ ምስለ መዓርየ ሰተይኩ ወይንየ ምስለ ሃሊብየ በልዑ ካልአንየ ወጸግቡ ሰትዩ ወልደ እሁየ ወሰክሩ አነ ንውም ወልብየ ንቅሕት አለ ወልደ እሁየ መጻ እንዘይጐደጕድ ሆሆተ አርህውኒ እህትየ ካልእትየ ርግብየ ፍጽምትየ እስመ ርእየኒ ሙሉእ ጠለ ወድምዳሜኒ ነፋኒት ሌሊት ወአውጻእኩ ልብሰየ እፎኑ እለብሶ ሐጸብኩ እገርየ እፎኑ እጌምኖን ወልድ እሁየ ፈነወ እሁሁ እንተ ስቁረት እስመ በሊህ ልቡ እምኩናት ከርስየ ደንገጸት ቦቱ ተንሳኢኩ አነ አርህዎ ለወልድ እሁየ እደውየ ያውህዛ ከርቤየ ወአጻብዕየ ከርቤየ ሙሉእ ውስተ እደ መንሰግ ተንሳኢኩ አነ አርህዎ ለወልድ እሁየ ወልድ እሁየ ሃለፈት ነፍስየ ደንገጸት እምቃሉ ሐሰስክዎ ወኢረከብክዎ ጸዋዕክዎ ወኢተሰጥወኒ ረከቡኒ ማዕቅብት እለ ይዓቅቡ ሃገረ ዘበጡኒ ወፈቅኡኒ ነስኡ አልባብየ እምላዕለ ርእስየ እለ ይዓቅቡ ቅጽረ እምሃልኩክን አዋልደ ኢየሩሳሌም በኃይሉ ወበጽንኡ ለገዳም እስመ ረከብካሁ ለወልድ እሁየ ከመ ታይደአሁ እስመ ንድፍት አነ አምሃልክክን ዋልደ ኢየሩሳሌም በኃይሉ ወበጽኑ ለገዳም መረከብ ከናሁ ለወልድ አምሃልኩክን አዋልደ ኢየሩሳሌም በኃይሉ ወበጽኑ ለገዳም አምሃልክክን አዋልደ ኢየሩሳሌም በኃይሉ ወበጽኑ ለገዳም አምሃልኩክን አዋልደ ኢየሩሳሌም በኃይሉ ወበጽኑ ለገዳም አምሃልክክን አዋልደ ኢየሩሳሌም በኃይሉ ወበጽኑ ለገዳም አምሃልኩክን አዋልደ ኢየሩሳሌም
በኃይሉ ወበጽኑ ለገዳም ምንት ውእቱ ወልድ ውእች እምውልደ አኀው ሰናይት ወማንስ ወምንት ውእቱ ወልድ ውእች እምውልደ አኀው ዘከመዝ መሃላ አምሃልክክን የጻዕዳ ወቀየ ወይአውድዎ እልፍ ወትእልፍታ አይላፋት ወልደ ማይላፍ ርእሱ ወርቅ ቄፋዝ ድምድማሁ ድሉል ወጸሊም ከመቋህ አየንቲሆ ከመርግብ ውስተ ምሎእም ቃለ ማያት ስነኒሁ ፍጽባት ባህሊ ብለይ ነብራ ውስተ ምዕቃለ ማያት ምልወ መላእክቲሁ ከመርሄ አፈው እለ ያፈሪ አፈዋተ ከናፍሪሁ ጽጌ እለ ያውህዛ ከርቤ ፍጹመ እደዊሁ ፍሑቃት እለ ወርቅ ስርግዋተ ተርሴስ ከርሶ ሰሌዳ ከመቀርነ ነጌዲ እብነ ሰምፔር ቅርጹ አይማደ ባላቅ ሱሩራት ዲበ መንበር ወርቅ ርእሱ ከመ ሲሄን ወሆሮይ ከመ ቄድሮስ ጉርኤሁ ማርኢር ወኩሎ ፍትው ወልድ ሆየ ውእቱ ፍቁሬ ወትቤ መርአት አይቴ ሃለፈ ወልድ ሆየ አዋልደ ኢየሩሳሌም አይቴ ሆረ ወልድ ሁጄ ወንህስሶ ምስሌች ወልድ ሆየ ወረደ ውስተ ገነቱ ውስተ አብያተ አፈው ይርአይ ገነተ ያስተጋብ ጽጌያተ ከማሁ አንትኒ እንተ ሀቤ ከመ ስምረት አዳም ከመ ኢየሩሳሌም ወደንገጸት ከመ ስርዓት ሚጢ አይንትቼ ማንጻርየ ስመ እማንቱ አፍርሃኒ አስራሪኒ ውስተ አየር ስርትች ከመ መሪኤተ ከመ አጣሊ እለተከስታ ማድባረ ገነት ማድባረ ገልአድ ስንች ከመ መራእይ እለተቀርጻ ወለ ወፃ ማህጻብ ኩሎን እለ ይመነትዋ ወአልቦ ምን ይሆን መካን ከመ ፍሕሶ ቀየ ከናፍርች ንባብች አዳም ከመ ቅርፍተ ሮማን መላእክትች እንበለ አርምሞትች ስሳ እማንቱ ንግስታት ወሰማንያ ዕቁባት አዋልድ እለ አልቦን ህልቆ አሐቲ ምን ይሆን ርግብየ ፍጽምት አሐቲ የቴ ለእማ ወህሪት የተ ወእንተ ወለደታ ርእየ አዋልድ ወአስተብጻሃ ንግስታት ዕቁባት ወደሰሃ መኑ ይእቲ ዛቲ እንተ ትሄጽ ከመ ጎህ ሰናይት ከመ ወር ወብርህት ከመ ፀሐይ ወደንገጸት ከመ ስርዓት መደንግጽ ከመ ስርዓት ውስተ ገነተ ከርካ ወረደ ወልድ እሁየ ውስተ ዘርአ መሃዝ ይርአይ ለእመ ጸገየ ወይን ወለእመ ፈረየ ሮማን በህየ ሁበከ አጥባትየ ለከ ነፍስየ ኢያእመረት ረስየን ሰረገላተ አሚናዳብ ተመየጢ ስላማጢስ ተመየጢ ወንርአይ ብቼ ሰላመ ምንተኑ ትኔጥሩ በእንተ ሰላመ ሰጣዊት እንተ ትሄውፅ እምርሆ ከመ መድበለ ማህበር ጥቃ አዳም ሁረትች በስእዘስንች ወለተ አሚናዳብ ወንብረተ መናእቅትች ይመስል ከመ አርማስቆስ ግብረ እደቸንያ ህንብርትች ከመ ማይከክ ፍሑቅ ወይአርቅ እምትስይቱ ከርስች ስውጠ ስርናይ ወህጾር ወጽጌ ክልኤ አጥባትች ከመ ክልኤ እጓለ መንታ ዘወይጠል ለያፈለፈለ ሀሊ በመንፈስ ወክሳድች ከመ ማይፈደ ቀርነ ነጌ አይንትች ከመ ሙሉም ቃለ ማያት ወየብሶን በአናቅጽ ውስተ ብዙሃን አሃው ንግስታት ይፈቅዳ ስኒች ወአሕዛብኒ ይሐውር በጸዳልች አንፈቺ ይመስል ከመ ማይፈደ ሊባኖስ ዘይነጽር መንገለ ገጸ ደማስቆስ ስርትች ዘዲበች ከመ ቀርሜሌዎስ ወጽፍሮ
ስእርትች ከመሜላት ፍሱህ ማይፈደ ወርቅ ለሰሎሞን አሰረ ንጉሥ ለረዊፅ ጥቀ ሰነይች ወጥቀ አደ ወጥቀ አደምቺ አፍቅሮ ለፍቅይቺ ዘቆምቺ መስል ወቀልተ ዘቆምቺ መስል በቀልተ አጥባትች ከመሄላ ወአብየ አርግ ውስተ በቀልት ወአሃዝ መልልቶ ወኮን አጥባትች ከማ አስካለ ወይን ወፄና አንፍች ከመኮል ወጉርኤችኒ ከመ ወይን ሰናይ እንዘይሃውር ወልድኡየ ወእንዘይደሉ ለከናፍርየ ወለልሳንየ አነ ዘወልድ ሆየ ወሃብየ ምግባእቺ ነአ ወልድኡየ ንጻ ለሃቅለ ናይረብ ውስተ አድያም ወንጌስ ውስተ አጸደ ወይን ንርአይ ለእመ ጸገየ ወይን ወለእመ ጸገየ ወለእመ ፈረየ ሮማን በህየ ሆበከ አጥባትየ ለከ እንጎታት ወሃቦ መዓዛ ውስተ አይጻዲነ ኩሎ አቅመ ሐዲስ ምስለ ብሉይ ወልድ ሁየ አነ አቀብኮ ለከ ኩሎ መኑ ይሁበከ ወልድ ሁየ ትጥቡ አጥባትየ ለእምየ ረኪብየ በአፍአ እስእለከ ወይመንንን እነስአከ ወአበው እስከ ውስተ ቤተ እምየ ወአበው ውስተ ቤተ እምየ ወውስተ ኃጢአቲሃ ለእንተ ሐፀነትኒ አሰትየከ እምርሄ አፈውየ ወምስቴ ሮማን የማኖ ታቅፈኒ ጸጋሞታ ይደር እዝየ ወመሃልኮ ክን አዋልደ ኢየሩሳሌም በኃይሉ ወበጽንኦ ለገዳም አመተንሳ ወአንሳ ኩሎ ሙታን አፈቅሮ እስካመ ፈቀደ አምሃልክክን አዋልደ ኢየሩሳሌም በኃይሎ ወበጽንኦ ለገዳም አዋልደ ኢየሩሳሌም በኃይሉ ወበጽንኦ ለገዳም አምሃልኩክን አዋልደ ኢየሩሳሌም በኃይሉ ወበጽንኦ ለገዳም አዋልደ ኢየሩሳሌም በኃይሉ ወበጽንኦ ለገዳም አምሃልኩክን አዋልደ ኢየሩሳሌም በኃይሉ ወበጽንኦ ለገዳም አዋልደ ኢየሩሳሌም በኃይሉ ወበጽንኦ ለገዳም አመተንስአ ወአንዘ ኩሎ ሙታን አዘችሎ ማፈቀደ ይገብር አልኩክን አዋልደ ኢየሩሳሌም በኃይሉ ወበጽንኦ ለገዳም መኑ ይእቲ ዛቲ እንተ ትሄውፅ ከመ ጎት ጽድት ወብርት እንተ ትትመረጎዝ ወልድ እሁሃ ወልድ እሁየ እምሃ በኮል አንሳእኩከ በህየ ሀመት ብከ እምከ ወበህየ ሀመት ብከ እምከ ወላዲትከ አንብረን ከመ ህልቀት ውሰል ብከ ወከመ ማእተብ በመዝራእትከ እስመ ፍቅር ከመ ሞት ጽንዕት ወድርክት ከመ ሲኦል ቅንዓት ክነፊሃ ክንፈ እሳት ላይባ ማይ ብዙ እይክላጥፎታ ለፍቅ ወአፍላግን እያንቀለቅልዋ እመ ወሀበ ቢእሲ ኩሎ ንብረቶ ለፍቅር መንኖ ኢይመንንዎ እትነ ንሴት ኢት ወአጥባት አልባ
من تنقبر له تنبألات عميتنا قرباتي لأما عرفتي إتنسج نسه نهنصد بها تدباب زبرور ولا أما هو تيت نقبر لاتي ما صوزك أدرس وأنا كسر وأطباتي كما ما يفر أنا أنت بعينتي ركب سلامه ما يفاد كيه زي كنت لسلمان بشبرون أصعد وينو كون لسلمان بلامن ووهاب أصعد وينو لا كفره بسيه فريه ببجزه أسرت وكليت ميت برور أسرت مثل سلمان وكليت مثل لا كفره إلى فريه ببجزه أسرت ميت لسيان يهب أصعد وين ليت أنصاريه إن زين برو سجنات كال عن رأي وم قوبا أنا وسن وانا إن زين برو بسلام وكال عن رأي وم إن زي يترى أيو ما إكلاو إن زي هورو واستجنتك الآن قالك أسمع أن قوي أنت ولدو هي وتمثل له ويتقل ولا ورد هيل واستعاد بارد دوهان وندر زيبلو اجزيو مهارنه سلام أول سلام سلام عب ولد منفس قدوس مقس مسكل وهب ترديت وفقر على قسم مريم وسري الحق من يوم إنا كلكم
እግዚኦ እደቆሙ ቀቦሙ ለኩሎሙ ለኩሎሙ ህዝበ ክርስቲያን እግዚኦ አይርብ ነፍሳት አግብርቲከ ወአእማዲከ ኩሎሙ ክርስቲያን እግዚኦ ቀቦ ለርእሰ ሊቀ ጳጳስነ አቡነ እንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ እግዚኦ ቀባ ለመካነነ ደብረ ሰላም መድኃኔዓለም ዘለማ ተቆረልና በአርያም ዘሎ ምሕረት አውርደልና ኃጢአትና ደምሰልና መንግስተ ሰማይ አውርሰና ኩሉ ዘብፃሕናዮ ጸሎቱ እግዚአብሔር አምላኽና ገጽካ ንምርኣይ መወዳእታ ንመፀበቂ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንኣሳና ዕድግን ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ወዘተ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ሕልና ከድንግል ይኸ ብስጋ ሆን ድንግል ይኸ አደ እግዚአብሔር ጸባኦት ጌታ ሰራዊት ሰላም ለኩሎን ሰካንስ ብርክት ፍረከር ስኹም ብርኾም ተጸጋ እግዚአብሔር ምሳኺ ኦፍስት ደስ በልኪ ኃጢአትና ሰሪልና ነፍት ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ልብሶ ንነሰ ንሰብክ ክርስቶስ ዘተንሥአ እሙታን
መድኃኒተ ኮነ ለአሕዛብ እመስቀል ወሪዶ ውስተ ሲኦል ሙቆሃ ነፈታ ሰበከሎሙ ግእዛነ ዘውእቱ አጋዘነ እማሩተ ኃጢአት አቅረበነ ሀቤሁ በስጋ እምድኅረ ሀመ በስጋ ዘእምቅድመ ዓለም ሀሎ ወይሄሉ ወይመጽእ ዘሀመ ወሞተ ወተቀብረ ጻዕረ ዘሞት ፈታ ወዘእሙታን ተንሥአ ኢኮነ ባሕቲቱ ከዊኖ ሰብአ ሕያው ተንሥአ እሙታን እምትካት ነአምሮ ውእቱሰ ለሊሁ ያአምር መለኮቶ ሲሮ ሞተ በስጋ ዘይወርድ ጀገዮ በአምሳለ ዚአሁ ስነ መለኮት ርእየ በላዕሌሁ ስነ መለኮቱ ወትብየ ሲኦል አይ ውእቱ ዝንቱ ዘእምስልጣንየ ስጋ ለቢሶ ዘሞአኒ መኑ ውእቱ ዝንቶ ዘምድረ ለብሰ ውእቱ ሰማያዊ ውእቱ ባሕቲ ምክር ምስለ አቡሁ ሰማያተ ገብር ሃሌሉያ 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 ንሕነሰ ንሕነሰ ንሰብክ ንሰብክ ክርስቶስ ዘተንሥአ እሙታን ዘተንሥአ እሙታን ሃሌሉያ ሃሌሉያ ንሕነሰ
በሲኦል ምቁሃነ ፍትሐ ሰበከሎሙ ግዛነ ዘውድ ዋጋዘነ ማርታጢአት አቅረበነ ኀቤሁ በሥጋ እምድኅረ በሥጋ ዘእምቅድመ ዓለም ሀሎ ወይሄሉ ወይመጽእ ዘሀመ ወሞተ ወተቀብረ ጻዕረ ዘሞት ፍትሐ ወዘሙታን ትንሣኤ ኢኮነ ባሕቲቶ ከዊኖ ሕያው ተንሥአ እሙታን እምትካት ናምሮ ውእቱ ሰቀሊሁ ያምር መለኮቶ ሲሮ ሞተ በሥጋ ዘይወርድ ጌገዮ በአምሳለ ዚአሁ ርእየ በላዕሌሁ ስነ መለኮቱ ወትቤሲወል አይ ውእቱ ዝንቱ ዘእምስልጣነ ሥጋ ለቢሶ ዘማነ መኑ ውእቱ ዝንቱ ዘምድረ ለብሰ ውእቱ ሰማያዊ ውእቱ ባሕቲ ምክር ምስለ አቡሁ ሰማያተ ገብረ ወትቤሲወል ወትቤሲወል አይ ውእቱ ዝንቱ አይ ውእቱ ዝንቱ ዘእምስልጣን ዘእምስልጣንየ ሥጋ ለቢሶ ዘሞአኒ ሥጋ ለቢሶ ዘሞአኒ መኑ ውእቱ ዝንቱ መኑ ውእቱ ዝንቱ ዘምድረ ለብሰ ዘምድረ ለብሰ ውእቱ ሰማያዊ ሰማያዊ ውእቱ ሰማያዊ ወትቤሲወል አይ አይ ውእቱ ዝንቱ ዘእምስልጣን
ስጋ ለቢሶ ዘሙሃኒ መኖ ውእቱ ዝንቱ ዘምድረ ለብሰ ውእቱ ሰማያዊ ሰማያዊ ውእቱ ወትቤ ሲኦል አይ ውእቱ ዝንቱ ዘእምስልጣን ሥጋ ለቢሶ ዘሙሃኒ መኑ ውእቱ ዝንቱ ዘምድረ ለብሰ ሰማያዊ መኑ ውእቱ ዝንቱ ዘምድረ ለብሰ ውእቱ ሰማያዊ ውእቱ መኑ
ሰማያተ ገብረ ሰማያተ ገብረ በአሐቲ ወበአሐቲ ምክር ወበአሐቲ ምክር ወበአሐቲ ምክር ምስለ አቡሁ ሰማያተ ገብረ በአሐቲ ወበአሐቲ
ምስለ መድኃኒተ ኮነ ለአሕዛብ ለአሕዛብ መድኃኒተ ኮነ መድኃኒተ ኮነ መድኃኒተ ኮነ መድኃኒተ ኮነ ለአሕዛብ መድኃኒተ ኮነ ለአሕዛብ መድኃኒተ ኮነ መድኃኒተ ኮነ መድኃኒተ ኮነ ለአሕዛብ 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 መድኃኒተ ኮነ መድኃኒተ ኮነ መድኃኒተ ኮነ ለአሕዛብ መድኃኒተ ኮነ መድኃኒተ
ተንስአ ሕያው ተንሥአ እሙታን እሙታን ሕያው ተንስአ ሕያው ተንሥአ ሕያው ተንሥአ ሕያው ተንሥአ እሙታን ሕያው ተንሥአ እሙታን ሕያው ተንሥአ ሕያው ተንሥአ እሙታን ሕያው ተንሥአ ሕያው ተንሥአ እሙታን ሕያው ተንሥአ ሕያው ተንሥአ ሕያው ተንሥአ እሙታን ሕያው ተንሥአ ሕያው ተንሥአ እሙታን ሕያው ተንሥአ
ስቢረ ሞተ በስጋ በስጋ ሲሮ ሞተ ሲሮ ሞተ ሲሮ ሞተ ሲሮ ሞተ በስጋ ሲሮ ሞተ በስጋ ሲሮ ሞተ ሲሮ ሞተ ሲሮ ሞተ በስጋ ሲሮ ሞተ ሲሮ ሞተ በስጋ ሲሮ ሞተ ሲሮ ሞተ ሲሮ ሞተ በስጋ ሲሮ ሞተ ሲሮ ሞተ በስጋ ሲሮ ሞተ ሲሮ ሞተ ሲሮ ሞተ በስጋ ሲሮ ሞተ
ስብሐኮ እግዚአብሔር ምስሌነ እግዚአብሔር ምስሌነ ይብል እስራኤል ስብሐኮ እግዚአብሔር ምስሌነ እንተ ጊዜ ማስመጠንም አምሰጠት ነፍስነ አምሰጠት ነፍስነ እማየሃከከ ይትባረክ እግዚአብሔር አምላክን ዘያግብአነ ውስተ መስገቶሙ ነፍስ አምሰጠት ከመኦፍ መስገርትናዊት ተቀጥቀጠት ወንነስ ድህነት በስመ እግዚአብሔር አምላክነ ሰማያት ነበረ ዕለት እንጀራና በማሃበና በደሉና በደሉም መንግስትን ኃይልን ክብርን ዘላለም ናት አሜን። ናይ ቅዱስ ገብርኤል ሰላምታ ስጋኹን ድንግል አተ እግዚአብሔር ላ ሰራዊት ሰላም ለካ ስኺኻ በንስት ብረኽቲ በማሕፀንኩም ደስ ይበልኪ ኃጢአትና ሓገለና ፍቅር ወድኻ ኢየሱስ ክርስቶስ ምንታና ምሕረት ለምንልና ዘገብረ ሰማየ ዘገብረ
ክብርህ ነው። በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙን ነገረኩም ሀዊ የፍቁራን ወልደ ቤተ ክርስቲያን እግዚአብሔር ይባርኩም ወያብርሃኒተ አልባቢኩም ለሰማያ ተአምሪሃ ለእግዝእትነ ቅድስት ድንግል ማርያም ወላዲተ አምላክ ዘይክል ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅድመ ተአምር ይትነብብ ወይስሙ ህዝብ በእዝነ ልቦና ስሙ ባይዛኒክሙ ወአንብር በልብክሙ ያ በክብራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረት እምቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ በለአዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቁሁ እምከርሰ ብእሲቱ እምይክርሳ ዘይጸውሮ ለእበ እግዝእትነ ማርያም ሰበበ ተጽሕፈ ኩሎ አይ እዝን ዘይክል ሰሚዕቶ ወአይሂል ልብ ዘይክል አግምሮቶ ወአይሂልና ዘይክል ሀልዮቶ ወአብጽሖቶ ወሀቱ ንስተ ነገረኩም መጠነ ተክለነ እግዝእትነ ማርያም ተነግረትም አዳም ወእስከ አብርሃም ወእም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወብዙ አምሳል ወአስተርአየ ስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእም ቤተ አሮን ካህን መንገለ እማ ስመ አቡሃ ኢያቄም እስመ ወላዲታ ሐና ለመኑ ተውቦተ ድንግል ህሊና ውልደ ሰብ ለመላእክት ተከሎሙ ድንጋሌ ህሊና እስመ አቦሱ በፍትወተ ወረዱ ምድረ በመዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አቡ መኑ ከመ እግዝእትነ ማርያም ዘኮነ ማኅደረ ወልድ መኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካልኑ ነቢር ለሰብእ እንበለ ኃጢአት አልቦ ዘጦር እሳተ ወአልቦ ዘይገብር ኃጢአተ እንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽህ እመላእክት እግዝእትነ ማርያም ተአቢም ኩለን አንስት ህሊናሃ ለእግዝእትነ ማርያም ህሊና አምላክ ብኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም ጸሎቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በአፈ ኩሉ ፍጥረት አክብር ዋልደ ቤተ ክርስቲያን እስመ ኢቲ ቤዛክሙ ወሀቢተ ጸጋ ይእቲ ለዘይትለአካ ሰናየ መልእክት ተአምንዋ በኩሉ ልብኩም ዘይትናፍቁም እስመ ይእቲ መድኃኒትክሙ ወቅድመ ሰላስ ስግዱ እሰግድ ለኪ ወወድሰኪ እግዝእትየ ማርያም ከመ ወደሰኪ ዮሐንስ አፈወርቅ በድርሳኑ ዘይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ኖላዊ ዘበአማን ዘሐሰሶ ለበግ ግዱፍ ወሰበረከ በጸሮዲ በመዝገብቱ ተፈሥሒ እግዝእትየ ማርያም ድንግል እንተ ብቺ ተበትከት ማእሰረ ሔዋን መሐመሜን ተገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ማርያም ምድር ቅድስት ተበጻሕች እግዚአብሔር ዘይጻን በደመና ብሩህ ውስቴኪ ተፈሥሒ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያርፍ በቅዱሳን ተፈሥሒ እግዝእትየ ማርያም ድንግል ዘሰምረ ብቺ እግዚአብሔር ይትወለድ እምኔኪ ቃል ዘንሰግድለቱ ወንሰብሖ ዘምሰግድ ምስለ አቡሁ ወመንፈስ ቅዱስ ተፈሥሒ እግዝእትየ ማርያም እሙአንቲ ለዘሐዋርያ ዮሐንስ ተፈሥሒ እግዝእትየ ማርያም ድንግል ዘወለድሽዮ ለአማኑኤል ዛቀመ ማኅተመ ድንግልናኪን ዘእንበለ ሙስና እምድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ ዘኢይትነሣእ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ ዘኢይትረኃው ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ ዓመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምህረታ ፍቅሩ ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉ ምስሌነ ለዓለመ ዓለም አሜን። ስሙ ወሀውየ አበውየ ወሀውየ ህዝበ ክርስቲያን በከመ ተአቢ እመላእክት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ መላእክትን ያከብሩ አፎቼ ያከብሩ መላእክትም ሰብ ፈድፋደ
ለማርያም ወላዲተ መፍቀርየ ሰብአይ ሙሩቼ ኦ ፍቁራኒ ዘተወሃበ ለነ ጸጋ ዘተውህበ ለነ ጸጋ ለውልደ ሰብ በእንተ ማርያም ወላዲተ አምላክ በስጋ ነጽሩቼ ሀበ እበየ ትስብእትናሁ ለእግዚአብሔር እግዚእነ ኢየሱስ ክርስቶስ ዘከመ ተትሕተ በለቢሶ ስጋ ማርያም ወዘከመሰ ንትሃዘብ ህድጉ ለእግዚአብሔር ወለመላእክቲሁ አምክኖም ወህሳረ ለቢሰ ስጋ ሰብ እግዚአብሔር እሰ ዘይክል ኩሎ ሐስሩኑ ህሱረኒ አክበረ ትሁትኒ አልዓለ ወረሰየ ለነ ንትጋህ ዚአነ ዘነሶም ማርያም ወሃደ ምስለ መለኮት ወኩሎ ግብር ዘእንበለ ትሳህየ ወይ ትድምርት ወይ ውላጥ የሰብ ወተወልደ አላ አምላክ እማርያም ከመተፈጸመ ዘይቤ እግዚአብሔር በኦሪት ናሁ አዳም ኮነ ከማሃዱ ምኔነ ሰበሰ ፈቀደ ተወልዶ ማርያም እምያፈንዎሙ ለነቢያት ወይስብኩ ርደቶም እምሰማይ እስከ እርገቱ ውስተ ሰማይ እስከ ዳግም ምጽአቱ በስብሐት አብይ እስመ ከማሁ ሰበኩ ሰበሰ ይተወልደ በከመ ሰበኩ ነቢያት እሚተጠምቀ በዮርዳኖስ በከመ ያንጽሐነ በማየ ጥምቀቱ ወሰበሰ ይተወልደ እማርያም እሚሃመ ወይሚተሰቅለ ወይሚተቀትለ ወይሚተገርዘ ወይሚተረግዘ ጎበሁ ለመድኃኒተ ዓለም ወይሚሞተ ወይሚወረደ ሀበ ፄዋ ሲኦል በነፍስተ ሥጋሁ በከመ ያውፅእ ነፍሳተ እለ ነበራህየ እምትካት ታሕተ ስልጣኑ ለሞት ወሥጋህን እሚተቀብረ ውስተ መቃብር ወእሚተንሥአ በሳልስተ ዕለት ወለእመ ይበጽሐ ወልደ እግዚአብሔር ውስተ ዝኩሉ ትሕትና በይእቲ ሥጋ እምኮነ ዓለም ምዝብረ ወሚተደምሰሰ ፍጥረቱ ለሰብ ሰበሰ ይተወልደ እማርያም ወይም አዘዞም ለሰራዊተ ድኅረ ተንሥአ እሙታን እንዘ ይብሉ ሁሩ ወመሃሩ ለኵሎም አሕዛብ እንዘ ተጠምቁ በሉ በስመ አብ ወወልድ ወመንፈስ ቅዱስ ወእመሂ ተጠመቅነ በስመ ሥላሴ እምይኮነ ውሉደ እግዚአብሔር ወእምይተርህወ ለነ አናቅጸ መንግሥተ ሰማያት ዘበዊዕ እስመ ይቤ እግዚአብሔር በወንጌል ዘኢተወልደ እማይ ወመንፈስ ቅዱስ ኢይክልበው ያ ውስተ መንግሥተ እግዚአብሔር እስመ ዘተወልደ እምሥጋ ሥጋ ውእቱ ወዘተወልደ መንፈስ መንፈስ ውእቱ ወሰበሰ ይተወልደ እግዚእ ኢየሱስ እምኢነፍሐ ውስተ ገጸ አርዳኢሁ እንዘ ይብል ንጹሕ መንፈሰ ቅዱስ እልሃደክሙ ኃጢአተ ይታደግሎሙ ወሰበሰ ኢነፍሐ ውስተ ገጸ አርዳኢሁ መንፈሰ ቅዱስ እምአበሱ ሐዋርያት ወእምእለ እምድኅሪሆም ሊቃውንት ወእሚተክህሎሙ ሀዲገ ኃጢአት እምኮነ ዓለም እሱረ በማእሰረ ጌጋይ ሰበሰ ይተወልደ ማርያም እምኢዐርገ በበይት በሥጋ ውስተ ሰማያት ወእምኢነበረ በየማነ አብ ለኪዳነ ሕይወት ዘለዓለም ናሁቼ ሰፈነት በጽርሐ አርያም ሥጋ ዚአነ ዘለብሳ ዋህድ ማርያም ጸሎታ በረከታ ያህል ምስለ ኩለ ሕዝበ ክርስቲያን ለዓለመ ዓለም አሜን። በረከታቲሃ ለዛቲ ዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሎ ላዕለ ኩልነ ሃሌሉያ በዛይሮትች ማርያም አድኅነነ በተአምርኪ ናዛዚትነ ማዘን ኃይለ ውርዝትነ ምርሳን በመዋልጅ ተሰውረ ወመዋዕል ሕፃን ኦ ማርያም ተስፋ ለቅዱሳን በዚያ ጸሎት ወጣን ወበዚያ ቁርባን ለናዘዞትነኒ ውስተ ዝመካን ወላዲተ አምላክ ማርያም በለሰሳ ወረካቤ በነዛ ቅረብ ለችው ሰቃለ ባቤ በቲትሙ በረከታ በረከታ ብትማዛ ወጅማዛ ከርቤ በነዳቢሲ ወለዘረከቡ ወለዘረከቡ መንዳቤ ርስተከፈት ኢሳያስ
ስብሐት ለእጅ ማርያም በልቆ መላእክት ዘአርያም ስብሐት ለእጅ ማርያም በልቆ ጻድቃን ዘገዳም ስብሐት ለእጅ ማርያም በልቆ ርደት ውለዝናም ስብሐት ይደሉ ለታምርትዮም ወበታምርች ተፈሳ ኩሉ ዓለም። ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉኣት ድሕነና እምበር ናብ ፈተነ ኣይተእቱን መንግስትን ሓይልን ክብርን ንዘላለም ናትካ እዩ ኣሜን። ዋዲና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልካ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘላኣለመ ዓለም ኣሜን። ኢየሱስ ክርስቶስ መስም ለዘይፄውኦ ኢየሱስ ክርስቶስ ርስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጾሞ ከመ ይባርኩነ ይፈኑ አርዳኦ ለጸባይነ ይዞታሁነ ሲሆን ኢየሱስ ክርስቶስ አትልልቲሁ ምስሌሁ መስቀለ ሞቱ ቅድሜው አዘግተወ ይንጎበሁ ቁርባና አምልኮ ስጋሁ ያባነ ቤተ ምራሁ ሰደብ ተራሁ ሀበት ጋቦ ለምሳ ስርዋናራሁ ተጥባ ስጋ ከንስ የሰዮ ወለነቃ ደምከ ነረውዮ ኢየሱስ ክርስቶስ በግዕ ዘቀራንዮ ለላይከ ንትመነይ ከመ ንራዮ ስተስያስ ሱራፊ ለስእለተ ነደዮ በሕማማትከ አምላካዊ ስለናትዮ ለጥብአ ስጋክን ጸግቦ ወለነቃ ደምከ ንሰርቆ ኢየሱስ ክርስቶስ በእግር ጉዞ ጎቦ አይሁዳዊ ካዴ አሚነ ሥላሴ ዛልዎ ይተወልደ ማርያም ዘይብየለከ እመቦ አይኩራተ ዓለም ለዩ ከመገብሪዎ ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ሳይልዎ ምሕረቱ ይሃሉ ምስለነ ለዓለመ ዓለም አሜን። በዕለተ ሰንበት ወረደ ላዕለ ኩሉ ሰብ ፍርሃት ወረዓድ ወትካዝ አብይ ወተጋቡ አይሁድ በይእቲ ሌሊት ውስጥ አሐዱ መካን ወወሰደ ይሁዳ አስቆረታዊ ህየ ብሩረ ዘነስአ ሴጦ ለእግዚእነ ወአግብኦ ሀበ አይሁድ ወገደፈ ቅድሜሆሙ ውእተ ብሩረ ወይቤሎሙ አበስኩ ዘአግባእኩ ለክሙ ደመ ንጹሐት ከአቡ አውስኡ አይሁድ ወይቤልዎ ምንት ብነ ምስሌከ አንተ ተአምር በዘገበርከ ወተመይጠ ይሁዳ እምኀበ ይትጋቡ አይሁድ ወአርገ ተስላሰ ቤቱ አሰረ ክሳዶ በሀብል ወሃነቀ ነፍሰ ወመተ ወድቀ በዲበ ምድር ወወፃ አማቱ ወነስኡ አይሁድ ውእተ ብሩረ ዘገደፈ ይሁዳ ቅድሜሆሙ ወተሳየጡ ቦቱ ሀቅ ለዘይብልዎ ገራሂተ ለባህዊ ወረሰይዎ መቃብረ እንግዳ ከመ ይትፈጸም ትንቢት ወዝንቱ ሀቅል እውቅ እስከ ይእዜ ውስተ ኢየሩሳሌም ወእምዝ ሆሩ ቀያፋ ወሐና ብዙሃን ሃራ እምአይሁድ ሀበ ኒቆዲሞስ ማእምረ ኦሪት ወይቤልዎ ምንተ ትብል አነ ኦ ኒቆዲሞስ በእንተ ግብር ዝሃሎነ ንሕነ አውስአ ኒቆዲሞስ ወይቤሎሙ ምንትኑ ግብሩ ወይቤልዎ ነገረ ኢየሱስ ናዝራዊ ወይቤሎሙ አበስክሙ ወጀገይክሙ ወገበርክሙ እኩየ ላዕሌሁ እስመ ለእመ ኮነ ኢየሱስ ውእቱ ክርስቶስ ወደ እግዚአብሔር ይፈልስ እምኔክሙ መንግሥት ወትንቢት ወክህነት ወለእመ ኢኮነ ውእቱ ክርስቶስ ይፈልስ እምኔክሙ ምንትኒ ወባይቱ ይደመሰስ ነገሩ ወይበጥል ስሙ ወይስዓር
ምድሪ ዝክሩ ሰበሳ ሃደግምዎ እምሰናይክሙ እስመ አበዊነ ተአቅፉ በነገር ኤልያስ ሰብአ አርገ ውስተ ሰማይ ወሃለይ ከመ ነፋስ አውሎ ነጽሖ ውስተ አድባር ወፈነው ላይካነ ያሐስስዎ ውስተ አድባር እስከ አጠየቆም ኤልሳዕ ረድኡ ዘወሃቦ እግዚአብሔር ካዕበተ መንፈሱ ለኤልያስ መምህሩ ወነገሮሙ ዜናሁ ለኤልያስ ከመ ውእቱ ተለዓለ ምድሪ ሰማየ ወአነሄ እብለኩም አሃዊየ ክለ እመ ኮነ ኢየሱስ ውእቱ ክርስቶስ እምድረ ህዳጥ ሞኤል ትበጥል እምኔነ መንግስት ወመስዋዕት ወቁርባን ወትንቢት ወክህነት ወትከውን ጽላአነ በሃበ ኩሉ ሰብ ወይረግምክሙ ኩሎሙ አሕዛብ በከመ ይቤሉ አበዊነ አልየ ለክሙ ለአይሁድ አሃዊየ ለእመ ኮነ ክርስቶስ ውእቱ ወልደ እግዚአብሔር ዘተሰብአ ወተነበየ በእንቲአሁ ኢሳይያስ ወሚክያስ አልየ ሎሙ ለማህበረ አይሁድ ለእመ ኮነ ኢየሱስ ውእቱ መድህን ሁሩ ወብክዩ ላዕለ ነፍስክሙ ወአስቀቅቡ በእንተ ፍልሰተ መንግስት ወክህነት እምኔክሙ እመሰ ዝንቱ ውእቱ ክርስቶስ እምድኅረ ثሉث ሞኤል ይትነሣእ ወተመይጡ ሊቃውንት ወካህናት ኩሎም ወመላእክተ አይሁድ እምሃበ ኒቆዲሞስ እንዘ ያሕዝኑ ወይትየክዙ ጥቀ ወእንዘ ተማከሩ በበይናቲሆሙ ወይቤሉ ንዑ ናስተዋፅእ ንዋየ ከመ ነሃቦሙ ለእለ ያዕቅቡ መቃብሪሁ ለኢየሱስ ከመ ይክሃዱ ትንሣኤሁ አመ ተንሥአ እሙታን ይበሉ ከመ አርዳኢሁ ሰረቅዎ ወይጻእ ነገሮሙ ውስተ ባሕውርት እስመ ኢየሱስ መስሕት ናሁ ተሃጉለ ወጠፍአ ዝክሩ ወለእመ አስራይ አሐዱ እምአርዳኢሆሙ ይቅተልዎ ወተሰንዐው በዝንተ ምክር ብዙሕ ንዋየ ይሃብዎሙ ለእለ ያዕቅቡ መቃብረ ወኩሎ ዘይፈቅዱ አምጽኡ ሎሙ ወአማኅፀንዎሙ እንዘ ይብሉ ለእመ ረከብክሙ አሐደ እምአርዳኢሁ አምጽኡ ሀበ ቀያፋ ከመ ይፍታሕ ላዕሌሁ ዘከመ ፍትው ኦዱ አዋድየ ውስተ ኩሉ ምድረ ኢየሩሳሌም ወለእመ ርእየ መኑሂ እምሰብ አሐደ እምአርዳኢሁ የአሃዞ ወዘሰ አእመረ ዜናሁ ወኢአሃዞ ይትወገር ወአኢባን ይትወገር በአኢባን እስከ ይመውት ወቦ እምአይሁድ ዘይበሉ እይደሉ ይኡዱ አዋዲ በዕለተ ሰንበት ወእይግበር ዘከመዝ ግብረ ሳይሉ ወምረቱ የሃሉ ምስለን ዓለም ዓለም አሜን። ዓመተ መጽእ ኩኖ ምስለ ደመገቦ አይጋር አማይሶንኩ ነፍሴ ነፍሴ ወሰደከ ክቡር ኢየሱስ ክርስቶስ ያሰማያት ወመንቷከስ ተኮርኦት ከበበት ወተሰይቶት ከከነዳት ብሩር ሃሌሉያ በሳይለ ምሕረትከ ኢየሱስ አድነነ ታጉለ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለሩቃን ልል ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃል ቃል ቅዱስ ጎይታናን አምላኽናን መድሓናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጹሕ ኢኻ እሞ ንጽሐና ከምቶም ተዓረካዮም ተዓረቐና ከምቶም ዓይኒ ምሕረት ካጠመትካዮም ንዓና ድማ ብዓይኒ ምሕረት ካጠምተና ኣብዚ ዓለ እዚኣ ስለ ዘብፅሓኸና ነመስግነካ ሰላም ዓኢልካ ድማ ለይቲ ትንሣኤኻ እንብሰረሉ ንትንሣኤኻ ዝምልከት እነመስግነሉ ድማ እግዚኣብሔር ኣምላኽና ናይ ዝመፅእ ለይቲ ሰባት ግበረና ኩሉ ገልግሎትና ድማ እስኻ ሕረስ መር ንዓኻ ንመሐጎስ ኢኻ ንዓና ድማ ገጽካ ንመርአይ መወዳእታና መፀበቒ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ንዕለት እንጀራና ለማህበና ሕናን ዝበደሉና በደሎም ከም በደልና ንኣውሳና እንደገና ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል ሕሊና ከድንገል ይኽብስሆን ኣደ እግዚኣብሔር ጥበቃት ጎይታ ሰራዊት ሰላም ለካ ኣለኹን ከዓንስ ብርክቲ ይኽብረካ ኦምልተ ጸጋ እግዚኣብሔር ምሳኺ እዩ ኃጢአትና ሰሪልና ፍትወድኺ ኢየሱስ ክርስቶስ ምእንታና ማሕረት ለምንልና ኣሜን። ስሉስ ቅዱስ መሐረነ ስሉስ
ጸጋ ዝተመላእኸ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልና ለምንልና ኃጢአትና ካሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም እንስ እግዚኦ ተሳለነ አምላክለ ምስለ ጌታ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንፅሕና ሃዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለ ግናኻ ይረኣዩን ነዚ ንስኻትኩም ሰምዑ ዘለኹም ሰምዑን ዘለ ግናኻ የሰምዑናታትኩም ግና ዝርያ ዘላ ዓይንትኩም ሰማዕ ዘለዋ እዛን ኩነ ብፅዓት እየን ዝበልካ ምናናን ከማታቶም ቃል ቅዱስ ወንጌልካ ብጥባዓት ክንሰምዕን ክሰርሕ ምጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ቅዱስ አሜሃ መላ ፍስሐ አፉነ ወተሃስየ ልሳንነ አሜሃ ይቤሉ አሕዛብ አሜሃ መላ ፍስሐ አፉነ ወተሃስየ ልሳንነ አሜሃ ይቤሉ አሕዛብ መላ ፍስሐ አፉነ ወተሃስየ ልሳንነ አሜሃ ይቤሉ አሕዛብ አሜሃ መላ ፍስሐ አፉነ ወተሃስየ ልሳንነ አሜሃ ይቤሉ አሕዛብ
ወንጌል ቅዱስ ዜናሁ ለእግዚእነ መድኃኒነ ኢየሱስ ክርስቶስ ቅዱስ ዘዜነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ስምካ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ናለት እንጀራና ሀበነ ለማህበነ በደልና ወኩሉ ኻልእና በረከትና ይትወና ኃይል ክብርን ዘላለም ነማርያም ናይ ቅዱስ ገብርኤል መልአክ ሰላምታ ስኺኻ ወንስተብራቱ ረኻርሰኹም በረኸም እነሆ ወንጌል መንግሥተ ሰማያት መንግሥተ ሰማያት ቀሪባላ እሞ እመኑን ተነስሑ። ናይ ጎይታናን መድሓኒናን ኢየሱስ ክርስቶስ ሐዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባሎም ኩሉ ሰዓት ንዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 27 ካብ ፍቕዲ 32 ክሳብ ፍጻሜ 62 ክሳብ ፍጻሜ ንጽብሒቱ ድሕሪታ ምድላው እትውዕል መዓልቲ ሊቃውንቲ ካህናትን ፈሪሳውያንን ናብ ጲላጦስ ተኣኪቦም ጎይታይ እቲ መሳሓቲ ብሂወቱ ከሎ ድሕሪ 3 መዓልቲ ክትንስእ እየ ከም ዝበለ ዘከርና። ስለዚ ደቀ መዛሙርቱ ብለይቲ መፂኦም ከይሰርቅዎ እሞ ንህዝቢ ካብ ምዉታት ተንስኡ ከይብሉ ካብታ ቀዳመይትስ እታ ዳሕረወይቲ ስሕተት ከይትገድድ እቲ መቃብር ክሳዕ 3 መዓልቲ ክሕሎ ኣዝዝ በልዎም። ጲላጦስ ሓለውትን ነውልኩም ከይድኩም ከም ፍልጠትኩም ኣጽኒዕኩም ሓልው በሎም። ከይዶም ነቲ መቃብር ኣጽኒዖም ነቲ እምኒ ድማ ምስቶም ሓለውቲ ኮይኖም ነቲ መቃብር ኣጽኒዕዎ ነቲ እምኒ ድማ ምስቶም ሓለውቲ ኮይኖም ማሕተም ገበሩሉ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታና ንደቀ መዛሙርቱ። ሃልከ እግዚኦ መድረከ ሌሎያ ብልብችዮ ድንግል ወይለ ሃገር ንጅ በክብር ሰማይ ዳግ
ግምት ብችድነ ዓለም ወበወልድ ኮነ ሰላም አርየነ እግዚኦ ሳይለከ ሃሌሉያ ይትፌሳይ ሳይልብች ድንግል ወይትሌአልቀልጅ በክብረ ሰማይ ግምት ብችድነ ዓለም ወበወልድ ኮነ ሰላም ሰላም አብ ወወልድ ወመንፈስ ቅዱስ መገሰ መስቀሎ ሀብተ ረድኤቱ ወፍቅር ለእግዝእትነ ማርያም ለእግዚእነ ኢየሱስ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ መርገዱ ዘሰማይ ሳህሉ ኃይሉ ምሕረቱ ያህል ምስለ ኩነት ክርስቲያን ለዓለመ ዓለም አሜን። እዚህ ልጽፍ አለሁ
كالنا ونقول توب حيا زخان كا قويتانا نقوم زكانا نوفير كالنا على زمرتنا نسبة أريا ناي نفس بيت أريا زخان كا أملاك نمطار علم كاب أبن طول كنا مسكنا كالنا قدسانو زعرف ناي بطغالي خان سخاف زي قال مسكنا بعروف سراك ملاك تنت مسكني خا بي زي تفتر كاب واز فتر كان سون قدسن زي مرمري خان مسكنا خاص صور بمنقر كنا ممري خا زي تفبران أتسفخنا نعم مسكنا كبرن قدسنا نقرب علينا وقويتان احنا ورد كانت مسكنا አምላክ ብርሃን ህይወት ፈጠር ከከፍትም ጸጋ ወሀብ ጸጋ ዝኾንካ ርእሰ አእምሮ ነብስ ፈጠረ መዝገብት በብረዳይ መንፈስ ቅዱስ መሃብ ዘብት መምህር ቅዱሳን መሰረት ዓለም ዝኾንካ ጸሎት ንጽሕነ ትቕበል ኦ ወልድ ዋሕድ ንዓኻ ነመስግን ኣለና ቀዳማይ በኹርና ያብና ንስኻ ኢኻ ነቶም ቀዳማይ በኹር ናይ ኣብ ቃል ነዞም ንፅዋዓካ ንኣና ኩሉ ዝኾናት ካብ ጸጋ ዝሃብካና ንክንስኻ ኢኻ ወነብሩ ዘይብሉ ንስኻ ቦ ፃፀን ቁንቁንን ዘይበላሽው ወሃብቲ ዘለዎ ነቶም ብፅምን ንጹር ብዛብንኻ ትብ ንመላእኽት ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፋሕ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ሃርያካ ብፍቓድ ኣቦኻ ብራኻልና ካብ ማዕሙቕ ጸልማት ነበርሃን ኣውፃኻና ካብ ሞት ኣድሒንካ ህይወት ኣብካና ካብ ባርነት ሓር ኣውፃኻና መስቀልካ ናብታ ኣብ ሰማያ ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለ ዘጎይታ ንዓኻ ንኣምላኽና ክንውድስ ብዘይምቁራፅ ኩሉ ኢኻ ነመስግን ብርሃን ኣበና ህዝቡ ንዓኻ ይውድስ ኣለዉ مثال ساق زي كافنا نقرب لنا كل بترد ما بمرعد من بسرعتنا يمسكنا كله وكل نفس روق لو نتصر كان باخذ صنع من نور من نفس صوم واسمع ولاد كوانا زدها كالتفات ودبي وزغن كان نسخا خنا فتنا يزل علم تفهم رحان زلو زوجي زلو صاقم مغي زغن كان نسخا خنا تام بارك نقطدهن نتام بدربدا زلو قاب صقها تحونه تمام سر ما سر سلو خمساتهم تنبر كما سرت مزبط خنا مساكين زخين زنا زمنتهم صم بمسكل زبجوم نتوعو توكلنا كل ما عاد كمان لازم نسنزر نسخة قويت أنا بيتنا وريتن بحبون إذا مسكنا خنا ودسنا مسكنا كان لنا ما دريبت من تغنى عرف باخامينا فقر كنا قورنا بتزاد كم من ملالس كبرنا وقويتان كلنا عايشين عبيت من محضر الناس ونقاسن مقاسن بمرات كحلو وقويتان أنا أملكنا برغم كسنات كايم مكر مع علم مسكان أنا أبن ولدن منفس كل سنة قبا لما إن كل ساعة نولد ولدن زي ود أنزل عالم عالم لا عالم ولا تولد زيها حلك العالم እግዚአብሔር ያሉ ምስለ ኩልክ ለአምላክ
هلنا لبك አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ካብ መዐንቀብ ፀልማ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባእኻ እናምን ኩሉ ሰዓማ ነቶም ባእኻ እናምን ኩሉ ሰዓማ ማእሰርቲ ሞት ፈታሕኻና ነቶም ባእኻ እናምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ በረቱ ዘይረቕሙ ሰዓቶም ዝነብር ነታ ብምፍርሃን ብምርዓድን እትልምኖ ነብሱ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቃድ ሂበና ብዘይ ምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓጂርዎም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ጎይታ ንልመነካ ኣለና ስምዓና ንዓኻ ንውድስን ንዓኻ ንባርኽን ንዓኻ ነመስግና ኣለና ባእኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ካን ንስውራት ምርኮስ ንዕውራት ብርሃን ንዓንካሳት እግሪ ንለምጻማት መንስኤ ብሕማም ተታሕዝማሕ ወይ ንፀማማት ተውስኾንካ እዮም ንሞት ዘለፎ ንፀልማት ካስቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብልሉ ቅዱሳኑ ዘብርህ ፀሓይ እዩ ንምደፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ቶም ኣይሞረን ካብ ኣብ ናብዚ ዓለም ተላኸ ዘላውየ ዘይበርስን ዘይምርመርን ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ እውን መሰንክር ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣለና كابكنا بوها ما صرت موت كنسعر قبر كنا كاب سمر راح تخون إنه تنبأ خذ عمن نكون حلينا زاب كان نصيحة نقول لحي سلام ما نفس كل كذا ما سلطان كنا بوها ما صرت موت كنسعر قبر كنا كاب سمر راح تخون إنه تنبأ خذ عمن نكون حلينا زاب كان نصيحة نقول لحي سلام ما نفس كل زاب كنا أما خلناهم كان معركنا هو قيتانا تمزل من خاز معيهم وقيتانا تمزل من خاز معيهم نظام من كاونا بجزي خصوصا بالعلة طلعنا العوث عملنا كم مثل طلعنا له زي قارة طلعت عملنا وزلالة ما ونقص معنا مبلتها صنعنا نزختمات كتقبل بحياتيات نرخص من كان صنع يا شالبم نطفات من السابيت ما صار نزلونا نحن وقيتانا نعمل خنا نبرخ من قصنات كايمان خلنا زقاحنا ولك أنا كنت ونسمع لك أكذيو أملاكنا من قصبرون صقاه لكزي أبهير يهالو مثلك نفس
መድኃን ነብስና እንዝኾንካን ዘይትልወጥና ኸና መሰረት ጠባትን ዓቃብ ኣልባብናን ኣልብናና ዘብራኸልና ጸልማት ሕልና ነው ኣርሒካ ብናትካ ኣእምሮ ዝኸለልካና ንስኻኻ ነቲ እንጥፋት ተወፈይ ናይ ትንሰብ ብመስቀል ወድኻ ድሓንካ እዮብ ዘይተፈካ ደስካ ብትእዛዝካ ድማ ስሕተታት ጠፈ ነቲ ጠፈረ ለኻ እዮብ መቶ ድኾን ተበጀኻ እዮ ጎይታ ምእንቲ ዝ ንሕና ባረትካ ነመስግነካ ኣሎና ወሰብሃከ ጎይታን ውድሰካ ኣለና ሊቃነ መላእክት ብዘይቋርጥ ምስጋና ማለት ኩሉ ሰዓት መስግኑኻ ዘባጋዝ ትባኮትም ማለትን ኩሉ ሰዓት መስግኑኻ ይሆና ጎይታ ናትካ ጎይታ ዛጋ ትባኮት ማለት ኩሉ ሰዓት መስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለዓልካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፅአና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዘ ጎይታ ንሕና ባረትካ ንውድሰካ ኣለና ንወድሰከ ወሃቢ ህይወት ጎይታ ንዓኻ ከማዕምቕ ልብና ንሳልሳይ ግዜ ውዳሴን ነቕርበልካ ኣለና ነብሲ ቶታ ዝርኢ ንጭኑ መንፈስ ሸለ ዘይበለ ነቶም ተሰዱ ዝቕበሎ ምዝረደሙ ነቶም ኣብ ረግረግ ሓጢኣት ተዋሒጦም ምሳቐይ መድሓን ጥምያት ዝሓልን ግፋዕ ዝብቀለሎም ዓርኪ ምእመናን ጻድቃን ዝምስክረሎም ንንፅሓን ማደሪኦም ብፅድቂ ንዝፅውዕዎ ሰማይ ንመበለት ከዳን ዘኽተማ ዘኣልነ ተኣምራት ዝጋን እምነትን ጓይ መንፈስን ሃብቲ ጸጋን ሓይልን ክትከውን ተኻለ ቤተክርስትያን ኩን መራዝብ ኦ ጎይታ ከዕረፍና ኩሉ ሰዓት ናኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቕሮ ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለዓለም ዓለም ዘበቱ ለከ ስብሃት ወኢዝ ለዓለም ሰላም ለዛን ካናም ክብድንዋ ስብሃት ለወልፎ ሰናም ጽንህማ ስብሃት ለመንፈስ ቅዱስ ለዛወፀና ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስባ ቃሉ በአማኑኤል ስሙ ማርያም ወላዲት ይለመነና መሐረ አምላክ መሐረና ይቅረብ ሀላ አምላክ ረብለልና አብዛ ሰዓዚያን አብዛ ዓለዚያን ስለዘብጻሐና ነመስግነካ እዘለይቲ እናሓድሮ ጸሎት ኩሉ ድማ እግዚአብሔር አምላክና ማህሌትና ጸሎትና መስዋዕትና ዓጣና ኩሉ ድማ ተቀበለልና ኃይለ ሃበና ቅዱስ እግዚአብሔር አምላክና ብሕልና ምሳኻ እንትንስእ ካብ ሞት ግብርና ህያው ግብርን ትንሳሉ ትንሳኤ ግበረልና ኣብ ዓለምና ጽቡቕ ንብሰረሉ ኩሉ ሕማቕ ነገር ዝጠፍኣሉ ሰናይ ነገር ዝበዝሓሉ ትንሳኤ ግበረልና ንዓመታ ከም ዝዋን እግዚአብሔር አምላክና ብቁፅሪ ብፍቅሪ ዘይኮነ እንታይ ደኣ ኩልና ምስ ደቅና ዓበይትና ንኣሽትና ተኣኪብና ንዓኻ ነመስግነሉ ንዓኻ ንኽብረሉ ንዓኻ ድማ እግዚአብሔር አምላክና እነምልኸሉ ግዜ ምፃልእ ግበረልና ነዚ ወሪዱ ዘሎ ሕማም እግዚአብሔር አምላክና እስኻ ኣርሕቐልና ተረኺቡ ዘሎ መድሃኒት ድማ መድሃኒት ይኹን በለልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ናኸ ድንግል ኢኺ ብስጋኹ ድንግል አደ እግዚአብሔር ጸዋት ጎይታ ሰራዊት ሰላም ለክልኹን ስብከዋንስ ብርክቲኺ ከከርስኹም ብርኺዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ተሳልከ እግዚኦ ምድረከ ሃሌሉያ ወለመላከ ሕይወት ሰቀልዎ ለዘተንስአ ሞታነ ገብረ ሰላም በመስቀሉ ትንሣኤሁ አግሃደ
ገብረ ሰላም መስቀሉ ትንሣኤሁ አካል ገብረ ሰላም በመስቀሉ ትንሣኤሁ አካል ገብረ ሰላም ገብረ ሰላም ትንሣኤሁ አካል መሐር አምላኽ መሐረና ይቅረ ባህል አምላኽ ረበልና ጸሎትና ለመናና ሁሉ ተቀበለልና ኣብ ሰማያት ትነብር ኣቦና እንካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ዝበደልና በደሎም ከም ዝሓደግናሉ በደልና ንኣውሳና እንደገና ክፋድና እምበረ ፈተና ይትእትወና ንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዚት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹም ሕልና ከድንግል ይብስካሁንን ኣደ እግዚኣብሔር ጽባት ጎይታ ሰራዊት ሰላም ለክልኹም ንስኺ ካብ ንስ ብርክቲ ክፍረ ከርስኹም ረኹም ተጸጋ እግዚኣብሔር ምሳኺ ፍስ ዘስበልክ ኃጢአትና ክሰሬና ነፍቶ ወድኸ ኢየሱስ ክርስቶስ ምንታና ምሕረት ለምንልና ኣሜን ብርሃን መስቀል ክንዶ ማለት አካል
أنت أو قريني تحتي ሰለትከን ረዲእና ሁሉም ማሕበር ሰላም እንሆን ኣለዎ ኣብ መላእክት ሰላም ኣብ ቤተክርስ ወልደ ትንሳኤ ኣብ ቤተክርስ ተስፋው ዲያቆን ሮቤል ሕጂ ወዲና ውሽጥ ቤተክርስቲያን ኣለና ሁሉም ሰላም እንሆን ኣለዎ حكخن ودينا كمتا قداسي مستود قدوس قربان بس وصلنا أدنو أرستقم مستبعلنا كاهن مسبارخة خي أنا خيسوت دولنا كمي كم داي صبغيو صبغ سمع الله هو خيلنا صلاة كن ردينا كيلنا يا صلاة كن ردينا ما يكني غي كما يكني ماما هو رأي كم زندا تزارو كويت دونغي أنا كما يكني ماما أشو ولا تنسى أشو ولا تنسى دهاني ماما قاعد صحنا كم سنتكم صلاة تقول الناس هو سألنا برخة هيبو كم نسر حدثكم
እንዳኩላዕኩም ክትነብሩልና ደስ ይብለና አሜን አሜን ማማ አሜን አንልመን አሜን አሜን ማማ አሜን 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 ኣለኹም ፅዕና